መንግስቲ ሽወደን ንሕገ ግብረ ሽበራ ንጹርን ተሪርን ንምግባር ዘኽእል ሓድሽ ተጸኒዑ ዝተወደአ ንምጽዳቕ ሰነድ ከም ዝቐረበሉ ተፈሊጡ። ኣስታት 750 ኣብ መንበሪ ገዛውቲ ኢሚግሬሽን እንዳነበሩ ካልኣይ ደረጃ ትምህርቶም ንዝከታተሉ ተምሃሮ ባዕላቶም ኣብ ዘዳለውዎ መንበሪ ክነብሩ ተወሲኑ ከም ዘሎ እቲ በዓል መዚ ኣፍሊጡ። ሰላም ክቡራት ተኸታተልቲ መደብ ኣልኮምፒስ ትግርኛ፣ ንሎሚ ዝተዳለዉ ዜና ኣነ መሓር ብርሃም ምስ መሳርሕተይ ሒዘልኩም ቀሪበ ኣለኹ። ኣብ ሽወደን ንሕጊ ግብረ ሽበራ ንምንጻርን ኣገባብ መቕጻዕቲ ሽበራን ገበናትን ንምትራርን ዘኽእል ተጸኒዑ ዝተወደአ ሓድሽ ሕጊ ኣብ ተግባር ንምውዓል ናብ መንግስቲ ከም ዝቐረበ ንሚኒስተር ፍትሒ ብምጥቃስ ማዕከናት ዜና ሽወደን ሓቢረን። እቲ ሓድሽ ሕጊ ነቲ ቅድሚ ሕጂ ገበናት ግብረ ሽበራ ኣብ ሰለስተ ደረጃታት ከፊሉ ክስርሓሉ ዝጸንሐ ኣገባብ ኣወጊዱ ኣብ ሓደን ሰፊሕን ዝርዝራት ከም ዝሕዝን ብፍላይ ከኣ ኣየኖት ገበናት ብገበን ግብረ ሽበራ ከኽስሱ ዝኽእሉ ንዝብል ሕቶ ብንጹር መልሲ ዝህብ ምዃኑ ሚኒስተር ፍትሒ ሽወደን ሞርጋን ዮሃንሶን ብምጥቃስ ዜናዊ ጸብጻብ ኤኮት ኣመልኪቱ ኣሎ። በዚ መሰረት ብዘይካቲ ኣብ ልዕሊ ሃገራዊ ጸጥታ ሽወደን፣ ኣብ ልዕሊ እኩባት ህዝብታትን ዓሌታትን፣ ኣብ ልዕሊ ጾታዊ ፍሉይነት ማለት ሶዶማውያን ሰባት፣ ስደተኛታትን ናይ ወጻኢ መበቆል ዘለዎም ሰባት ፈሊኻ ዝግበር መጥቃዕቲ ኣብዛ ሓድሽ ሕጊ ብገበን ግብረ ሽበራ ከም ዘኽስሱ ተነጺሩ። ብዘይካዚ ንኣወሃህባ ፍርድን መቕጻዕትን ብዝምልከት ካብቲ ቅድሚ ሕጂ ከም ዝተረረን ሓንሳብ በዚ ገበናት እዚ እንተተጠርጢርካ ክሳብ ኣብ መዝገብ ከም ዘይድምሰስን ኣብ ዝኾነ እዋን ንዝተጠርጠርካሉ ገበን መረድኢ ኣብ ዝመጸሉ እዋን ከም ብሓድሽ ክሲ ከም ዝለዓል ተደንጊጉ ኣሎ። መንግስቲ ነዚ ሓድሽ ሕጊ ካብ ዝመጽእ ዘሎ ዓመት ኣብ ተግባር ከውዕሎ ምዃኑን ገበናት ኣበይ ይፈጸሙ ብዘየገድስ ኣብ ሽወደን ክረኣዩ ከም ዝኽእል እውን እቲ ሕጊ ከም ዘነጸረ ተሓቢሩ። ኣብ ሰሜናዊ ሶርያ ኣብ ትሕቲ ርእሰ ምምሕዳር ኩርዳውያን ኣብ ዝርከብ መዕቆቢ ስደተኛታት ግዳያት ኲናትን ዝኾኑ መዓስከር ዝርከቡ ሕጻናት ናብ ሽወደን ንኽመጹ ምሕጽንታ ከም ዘቕረቡ ኣብቲ ድምጽን ስእልን ናይቶም ቆልዑ ብምስናይ ኣገልግሎት ቴሌቪዥን ሽወደን ካብ ዝዘርግሖ ሓበሬታ ተመልኪቱ። ኣብቲ መዓስከር ስጋብ 70,000 ዝኣክል ህዝቢ ከም ዝነብርን እኹል ቀረብ ማይን መግብን ካልእ ንመነባብሮ ዘድሊ መሰረታዊ ሕጽረት ከም ዘሎን እዩ እቲ ሰነድ ዘብርህ። 60 ዝኣኽሉ ምስ ሽወደን ምትሕሓዝ ዘለዎም ቆልዑ ኣብቲ መዓስከር ከም ዝነብሩን መብዛሕትኦም ወለዶም ብገበን ግብረ ሽበራ ንዝጥርጠሩ ምዃኖምን እዩ ዝግለጽ። ኣብቲ ንቓልዕ ወጺኡ ዘሎ ሰነድ እቶም ቆልዑ ናብ ሽወደን ክመጹ ከም ዝደልዩን ብሕጽረት መግብን ማይን ከም ዝተሸገሩን ኣብ ሽወደን ዘለዉ መቕርቦምን ኣዝማዶምን ናብ ሽወደን ክወስድዎም ብዘሕዝን መንገዲ ምሕጽንታ ከም ዘቕረቡ ኣብቲ ዝተዘርግሐ ሓበሬታ ተመልኪቱ። ንመሰል ቆልዑ ዝማጎት ድሕነት ንቆልዑ ሬዳ ባርነን መንግስቲ ሽወደን ምስ ኩነታት እቶም ቆልዑ ዝዳረግ ሰብኣውነት ከተርኢ ይግባእ ክብል እንከሎ፣ ሚኒስተር ወጻኢ ጉዳያት ሽወደን ግን ነቶም ቆልዑ ካብ ወለዶም ብምፍላይ ከምጽእዎም ኣዝዩ ዝተሓላለኸ ጸገም ምዃኑ ገሊጻ። ሚኒስትሪ ትምህርቲ ንኩነታት ኣብ ኣብያተ ትምህርቲ ንዘሎ ቤተ መጽሓፍቲ ስኩል ቢብሊዮቴክ ኩነታት ንምምሕያሽን ንምምዕርራይን ዝቐንዐ መጽናዕቲ ከም ዝጀመረ ሓቢሩ። መሰረት እቲ ሓበሬታ፣ ቤት ንባብ ኣብያተ ትምህርትታት ቀጻልነት ብዘውሕስ መንገዲ ዝሕግዝን ምስ ዘመናዊ ወለዶን ንዘሎ እዋናዊ ቴክኖሎጂ ብዝጥዕም መንገዲ ዳግመ ውደባ ንምግባር ክሕግዝ እዩ ዝብል ትጽቢት ከም ዝተገበረሉ ክፍለጥ ተኻኢሉ። ሚኒስትሪ ትምህርቲ ነዚ ኣመልኪቱ ብዝሃቦ ሓበሬታ፣ ነዚ ብሃገር ደረጃ ዝካየድ መጽናዕትን መርመራን ብሓላፍነት ከካይድ ተመዚዙ ዘሎ ኣቐዲሙ ኣቢሉ መራሕ ሰልፊ ሓምላይን ሚኒስተር ትምህርቲ ሽወደን ኮይኑ ዘገልገለ ጉስታፍ ፍሪዶሊን ከም ዝኾነ ይፍለጥ። ኣብ ኣብያተ ትምህርትታት ዝርከባ ቤት ንባባት ስኩል ቢብሊዮቴክ ዘመናውን ብምግባር ሰሓብትን ኣብ መስርሕ ምምሃርን ምስትምሃርን ስርዓተ ትምህርቲ ሽወደን ኣገዳሲ ተራ ክህልወን ዝኽእል ኣወዳድባን ኣሰራርሓን ክህልወን ሓደ ኣገዳሲ ፖለቲካዊ ኣጀንዳ ንጉዳይ ትምህርቲ ኮይኑ ምጽንሑ ይዝከር። በዓል መዚ ኢመግሬሽን ንኩነታት እቶም ኣብ ካልኣይ ደረጃ ትምህርቲ ጂምናዝየም እንዳተማሃሩ ኣብ መንበሪ ገዛውቲ ዝቕመጡ ሓተቲ ዕቑባ ተማሃሮ ሓድሽ መምርሒ ኣውጺኡ። መሰረት እቲ በዓል መዚ ኣብ ድሕረ ገጹ ዘውጽኦ ሓበሬታ፣ ዝኾነ ተማሃራይ ጉዳዩ ምስ በዓል ኢመግሬሽን ዝጸንሖን ኣብዚ እዋን እዚ ኣብ መንበሪ ገዛውቲ እቲ በዓል መዚ እንዳነበሩ ክመሃሩ ከም ዘይክእሉን ኣብ ክንድኡ ባዕላቶም ገዛ ብምድላይ ክነብሩ ተወሲኑ ከም ዘሎን ክለቁ ዝብል ምዃኑን ሓቢሩ ኣሎ። ኣብዚ እዋን እዚ 750 ዝኣኽሉ ኣብ መንበሪ ገዛውቲ ናይ ኢሚግሬሽን እንዳነበሩ ኣብ ካልኣይ ደረጃ ትምህርቲ ክመሃሩ ዝጸንሑ ሰባት ካብ ገዛውቶም ከም ዝለቁን እቲ ሓበሬታ ወሲኹ ኣረዲኡ። ሓኻይም ብዘይ ዶብ ተባሂሉ ዝፍለጥ ግዙፍ ናይ ሕክምና ውድብ ኣብ ኣተሓሕዛ ስደተኛታት ኣመልኪቱ ንሃገረ ግሪኽን ንሕብረት ኤውሮጳን ዝቐንዐ ተሪር ነቐፌታ ኣቕሪቡ። እቲ ውድብ ንንባብ ኣብ ዘብቅዖ ጋዜጣዊ መግለጺ፣ ሃገረ ግሪኽ ኣብ ዝተፈላለዩ መዓስከራት ነቶም ብባሕሪ ሰጊሮም ናብ ሃገራት ኤውሮጳ ብምእታው ዝፍትኑን ኣብ ኢድ መንግስቲ ግሪኽ ወዲቖም ኣብ መዓስከራት ዝነብሩ ዘለዉ ስደተኛታት ኣተሓሕዝኦም ኩነታት ጥዕንኦምን ዘሰክፍን ዘይሰብኣውን እዩ ብምባል ነቒፉ ኣሎ። ብዛዕባ እዚ ሕብረት ኤውሮጳ ነዚ ኣብ መሬት ኤውሮጳ ዝካየድ ዘሎ መሰል ወዲ ሰብ ዘይሕሉን ዘይሰብኣዊ ኣተሓሕዛን ርእዩ ከም ዘይረኣየ ተዓዛቢ ምዃኑ ዘይሓላፍነታዊ ክብል ወቒሱ። ሓድሽ መንግስቲ ግሪኽ እውን እንተኾነ ነቶም ድሮ ኣብ ስቓይ ዘለዉ ስደተኛታት ናብ ዕጹው መዳጎኒ መዓስከር ንምግዓዞም መደባት ከም ዝሓንጸጸን እዚ ኸኣ ነቲ ኩነታት መሊሱ ዘጋድድ ምዃኑን እቲ ውድብ ኣጠንቂቑ ኣሎ። ኣብቲ መዓስከራት ቆልዑ ዝርከብዎም ብዙሓት ስደተኛታት ብምረት ናይቲ ዘለዎም መነባብሮ ተገዲዶም ብዝተፈላለየ መንገዲ ነብሰ ቅትለት ክገብሩ ዝፍትኑን ካልኦት ንህይወቶም ሓደገኛ ዝኾኑ ተግባራት ከም ዘጋጠሞምን እቲ ውድብ ናይ ዓይኒ መሰኻኽር ኣባላቱ ብምጥቃስ ኣብ ዘውፅኦ ጋዜጣዊ መግለጺ ኣመልኪቱ። ዝኸበርኩም ተኸታተልቲ መደብና፣ ንሎሚ ዝተዳለዉ ዜናታት እዞም ስጋብ ሕጂ ክትከታተልዎም ዝጸናሕኩም እዩ። ናይ ፕሮግራም መተሓሳሰቢ ኣለና። ኣብ ዝመጽእ ዘሎ ዕለት 6 ዲሰምበር ጀሚሩ ኣልኮምፒስ ትግርኛ ሓደ ናይ ዜና ትንተና ወይ ከዓ ዜና መጽሔት ዝተባህለ ሓድሽ ፕሮግራም ጀሚርና ከም ዘለናን ዓርቢ ናይ መጀመርያ ፈነወ ከም ዝግበርን በዚ ኣጋጣሚ እዚ እንዳገለጽና መደባትና ኣካል ናይዚ እንዳስፋሕናዮ ንኸይድ ዘለና መደባት ናባኹም ዝፍኖ ምዃኑ በዚ ኣጋጣሚ እዚ ምሕባር ኣገዳሲ ኮይኑ ንረኽቦ። ብሩኽ ቀዳመ ሰንበት ንኹልኹም እንዳበልኩ ናይ ሎሚ ዜና በዚ ዓጺና ኣለና። ኣብ ዝመጽእ ዘሎ ሶኒ ብልሙድ ስጋብ ንራኸብ ሰላም ደሓን ቀንዩ።